ክርስቶስ አብያማን አምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ብለይ ደግም ምስ ክርስቶስ ተንሲኩም እንተኾንኩምሲ ነቲ ኣብያማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ እንታይ ግበሩ ይሰሩ ኣብ ታሕቲ ኢለ ድማ ኸንብብ ብመዝሙር ወዳሴን መንፈሳዊ ቐነል ንሓድግትኩም እና ወሃብኩም መዓትኩም ብልብኹም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ብመዝሙርን ብምስጋናን ብውዳሴን ብጎይታ እናተቃነናሉ እንዳዘመርናሉ እናወደስናዮ ቃል ክርስቶስ ብኩሉ ማለት ብኩሉ ሃሌሉያ ኢየሱስ ጎይታ እዩ። ክብርን ኣምላኽ ይኹን። ቃል ክርስቶስ ብኩሉ ጥበብ መሊኡ ኣብ ውሽጥና ክሓድር ከሎ ፍሉያት ሰባት ኢና ንኸውን። ጎይታ ይመስገን። እቲ ቃል ንሱ እዩ ፍሉይ ዝገብረካ፣ እቲ ቃል ንሱ እዩ ዝልውጠካ ዝሰርሐካ ካልእ ሰብ ዝገብረካ። ኢየሱስ ክርስቶስ ሕያው እዩ። እዚ ቃል እዚ ክገድፈልኩም ደስ ይብለኒ ሎሚ። ቃል ክርስቶስ ብኩሉ ጥበብ መሊኡ ክብርን ኣምላኽ ይኹን። እስኪ ብመዝሙርን ብውዳሴን ንጎይታ